ሰላማት፣ እንታይ ኢና ንሰምዕ? ሎሚ ግን ሓንቲ ቪድዮ ለንቀነ ኣብዚ ክልተ መዓልቲ ብዛዕባይ ፖስት ተባሂላ ጓል ከረን ቪድዮ ሒዛትሉ ዝሓውና ሕማቕ ኣሎ። ነብሰይ ከጥፍእ ይብላ ኣሎ። እቶም ትፈልጥዎ ደሃይ ግበሩ ገለ ኢሉ ሓደ ሓቂ የለን ዝብል ኣካውንት። ክንደይ ግዜ እውን ኣዕሊለላ ኣብ ዳርጋ ሞይተ ነይረ። ንሓንቲ ስራሕ ክሰርሕ እዛ ሃኒ ሃኒ ፓርት ቱ ንኽሰርሓሲ ጉየይኒ እሞ በዛ ድሕሪ መኪና። እንታይ ዲኻ መርዓ ክትስዕስዕ? እንታይ መርዓ ኣሎ ኣብዚ? መርዓ ሜሮን፣ ሜሮን፣ ኖ፣ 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 ኣይትስረፈኒ። ስጀምር ኣነ ጸርፊ ይፈቱን እየ ሜሮን። ከምኡ እውን እዚኦም ብቻ ይኹኑ። ኣብ ክንዲ ወርቂ እምነት ተጋዘሚ ክንዲ ኢደይ ረድረድ እንዳበል ከቕብ። ነብሱ እናንገሰ መዓር ወለል እናፈሰሰ። ሽታ መሮር ዕምባባ ሽላን። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኣይ ሆፕ ኩለኹም ደሓን ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። እና ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸድ ናብ ቪድዮና። ኣምላኽ ኣቦይ፣ ኩሉ መንገድታተይን ኣካይዳይን ኣተሓሳስባይን ተባላሽዩ። ረዳእ ኣምላኽ ከም ወርድእኒ ኣቦይ መዓረይ። እቲ ቅኑዕ ዝበልካዮ መንገዲ ኣስተኻኺልካ፣ ናብቲ ኣነ ዝደልዮን ዝምንዮን ዓይነት ዕላማ ክተብጽሐኒ ይልምነካ ኣለኹ። ንስኻ ረዳእን ፈቃርን ኣምላኽ ስለ ዝኾንካ። ኣነ ዝሕዞን ዝሓስቦን ዝኸዶን ኣይፈልጥን እየ እሞ፣ ጎይታይ፣ መንገድኻ ኣቕንዐለይ፣ መንገዲ ሰላም ድማ ውሰደኒ። ንስኻ ኩሉ ትኽእል ኣምላኽ ስለ ዝኾንካ። ኣነ ንኹሉ ክወጽእ ፈቲነ እየ እሞ፣ ብዘይ ፍቓድካ ዘይኮነ ከይከውን እሞ፣ ጎይታይ፣ ፍቓድካ ክትበኒ ይልምነካ። ተመስገንካ ስለ ኩሉ ኣምላኽ ኣቦይ። ኣደይ ለምለም ዝበሃል ኣለዋ ኣብቲ ጎረቤትና። ወደን ብመስተ፣ ብባእሲ፣ ብስርቂ ትንፋሰን ኣምሊቕወን። ሕጂ በቃ ዝገብሮ ይእሰር፣ ይወጽእ፣ ይፍታሕ፣ ይእሰር፣ ተረንሽዋ ኮይኑ። ሕጂ ሓደ ግዜ ጎይታ ተቐቢሉ። ሕጂ ጎይታ ምስ ተቐበለ፣ ነደይ ለምለም መጺኦም እንታይ ይብልወን? ዋ፣ ኣትን ኣደይ ለምለም፣ ወድኽን ደኣ ጎይታ ተቐቢሉ፣ እሱ ደኣ ቅበልዎ፣ እሱ ኸቅበሎ ዶ? ድሒሩ ከምቲ ካብ ቤት ማእሰርቲ ድእሰር ይፍታሕ፣ ካብ ጎይታ ኸኣ ተቐቢሉስ እንደገና ኸኣ ተጣይሱ። ብድሕሪኡ እንታይ ይብልወን? ኣትን ኣደይ ለምለም፣ እዚ ወድኽንሲ ኣዋጺእና ሱዳን ደይንሰዶ? ኣዋጺኦም ከኣ ካብኡ መልስዎ። ዋ፣ ኣታ ሰብ፣ እዚ እንታይ ተጽመና? ኤ፣ ማማ ቦርኮ፣ ኣነ ከማኺ ዝኣመሰለት ቤላ ሩባ ርእየ ኣይፈልጥን እየ። እንታይ? መን እዩ ቤላ ሩባ? መን ቤላ ሩባ ኢልካ? ኣነ ቤላ ሩባ ኢለኪ? ካብ ኣሰማማዕ ኢኺ ሽኮሪና። ኣነ ዝበልኩ ቤላ ዶና ኢለኪ። ቤላ ዶና። ዋ፣ ከመይ ኢልካ ሓሲብካ ዘፊስካ? ኢ፣ ኬፍ ኣለዎ ዶ? ዜማ ገለ። ሓረካት። እዚኣ ናይ ከልቢ መጸውዒት ጥራሕ ትጥቀመላ ዘለካ። እቲ መፍትሕ ከዓ ኣክበልና ሓራይ ዓይንና ከይትምሽረና። መፍትሕ ናይ ካንሸሎ ኣብ ጁባ ጥራሕ እዩ። ዶስ ከተምስል ኢልካ ኢኻ? ኤ፣ ምስላስ ኣይናተይን እያ። ሓቂ ዛረብ ምስላ ኣይናተይን እያ። ምስላ ናይ ጫሕጓ ዓርከይ እያ። ኣታ ገርናው፣ ከምዚ ናትካ ዝገብሩ ሰባሲ ሰብ መኪናን ኣርባዕተ እግርን እዮም። ኤ፣ ሰብ ካንሸሎ እውን ከምዚ ንገብር ኢና። እንኳዕ ሓጎሰኩም። እሞ ናበይ ዳርኪ? ከካይደኩ ዶ? መን? ንስኻ? ኣነ ወይ። ሰባት ምሳኻ ይርኢ እንዳተሰከፍኩስ ምኻ ተፋንወኒ። ዋ! ጽንሒ በሊ ምስ ነጃሕኹ ኣካይደን እንተዘይልክና ኣነ ይኾንኩን። ምቹ ይኮንኩን። ከመይ ሓዲርኩም? ደራፊት ሒዘልኩም መጺአ ዘለኹ። ሃየ! ኣቲ ከመለኺ? ከመይ ቀኒኻትኩም? ሰላም ኢና። ደሕና ኢኹም? ኣብኡ። ደቂ ዓደይ ሽኮራት። ቃልሲ። ደቂ ኣንስትዮ፣ ደቂ ተባዕትዮ ኩልኹም፣ ብስሩ ከመይ ቀኒኹም? ደሓን እዮም። እ? ደሓን እዮም። ኣነ እግዚኣብሔር ይመስገን ደሕና እየ። ግርም፣ ግርም ዝሓፍተይ። ኩልኹም ከመይ ኣለኹም? ድረፊ፣ ድረፊ፣ ስደት ጽቡቕ ከመይ ኣለዉ። ይገብሮ ኣሎ ጋይስ? ደሓን እዩ። ድረፊ። ድሕደጋ ና ድሕደጋ፣ ድሕደጋ ና ድሕደጋ፣ ብዘይ ዋሕስ ጓለን ይሰዳ። ዋይ፣ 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 ዋይ። ለለይ፣ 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 ለለይ። ባዕለይ፣ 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 ብዘይ ዋሕስ ሰዲደ ጓለይ። ኣይ ዓድና። ኤወይ። ሌለለይ ለሊለለይ ንሶም ይገዱ ንሶም ይገዱ ብዘይ ዋሕስ ጓሎም ዘሰዱ ወኒ ኣላ ዒልኪ። ለለለይ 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 ለለለይ። ድረፊ ጥራይ ንኹልና ብጣሕና እዩ ቲክቶክ። መጀር ቀይርኪ መጀር መጀር ቀይርኪ። ደንጎላ ተዝኾን ሓውካ ኣይመወት ኣይሓመካ። ወይ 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 እንዳሰትና እስክናስ። ደንጎላ ተዝኾን ሓውካ ኣይመውት ኣይሓመካ። ሰይ Ich kann nicht mehr, ich kann nicht mehr, ich kann nicht mehr. I cannot believe, I cannot believe. ዋይ ኣይሰኣነና ዝሓፍተይ፣ ኣይሰኣነና፣ ኣይሰኣነና ዝሓፍተይ። እንታይ ዲኻ መርዓ ክትስዕስዕ? እንታይ መርዓ ኣሎ ኣብዚ? መርዓ ኣሎ? ሜሮን ሜሮን ኖ ኖ ኖ ኖ ኖ ኣይትስረፈኒ። ስጀምር ኣነ ጸርፊ ይፈቱን እየ ሜሮን። ተውጻኪ። ተዘይኮይኑ ስድራይ ነጊረ ተዘይኮይኑ። ኣቲ እንታይ ይኾን ክትቕንዘውልኽ? ቀዳይ ነገር ምሸት እዩ። ኣብዚ ብዙሓት ወጣት እዮም ዘለዉ፣ ብዙሓት ኣጉባዝ እዮም ዘለዉ ኣብዚ። ዘረባ ኣይትሓዙለይ ኣይትሓዙለይ። ኣነ ጃስት ካልእ ወላ ሓንቲ የብለኝ። ጃስት ብግርህነተይ ድገብሮ እምበር ንዓኹም ብግርህነት እኮ እዩ፣ ኩሉ እኮ ብግርህነት እኮ እዩ። ኩሉ እኳ ብግርህነት እኮ እዩ ተገይሩ። ሕጂ ክነግረክ ነው እንታይ ክገብረልኪ? ኣታ ሜሪ ብሓቂ ሓቂ ሓንቲ መዓልቲ ሳረጋጋ ኣብለና ኣደይ ማርያም ሜሪ ልበይ ውትፍ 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 እንታይ ኮይና ርኖ። ሓንጎለይ ኣናዊፅክኒ እኮ ኢኺ። ምክንያቱ ኣነ ኣብዚ ፖለቲካ ክዛረብ እዩ ዝመፅእ። ሓንጎለይ ፊዞ ጌርክኒ። ጽቡቕ እዩ እኮ። ኖ ኖ ናይ ፖለቲካ ወላ እኮ ጽቡቕ እንዲ ጽቡቕ ገለመለ ግን ኣብ መንጎ ይነው ፍቕሪ ክትሕወስ ኣለዎ። እንታይ ደዓብስ እዩ እዛ ዓለም እዚኣ ብፍቕሪ ተዘይኮይኑ ዋላ ሓንቲ ረብሓ የብሉን። ኣነ ክሰብኽ እየ ወፅየ ብሓቂ። እዛ ዓለም ብፍቕሪ ተዘይኮይና ካልእ ዋላ ሓንቲ ፋይዳ የብሉን ይብል ኣለኹ። ሕራይ ሕጂ እንታይ ደሊ ክብለክ ኣለኹ? ሜረናዊ ዕንደራ ደልየ ኣለኹ። ናትካ ናተይ ኣይኮነን። ናተይ ዓንድር ሳዕስዕ ይነው ሳዕስዕ። እንታይ ዑጭ ኣይደልን እየ። ኣታ ሜረይ ከምቲ ሓንቲ መዓልቲ ዝደረፍካለይ ድረፈለይ እንዶ ስቕ ኢልና ንሳዕስዕ ከምዚ ንበል። ኦ ማይ ጋድ ኦ ማይ ጋድ ከምኡ ንበል ንሳዕስዕ። ኣታ ሜረይ ሓፃረ ሾርት ኢዝ ላይፍ ኢሎማ። ስለዚ ኣካቲኖ መወዳእቱ ስባ ዝፍ ኢልካ ዘይትርብርብ መልሓስ ትም ኢላ። ከምኡ ሓሽ ደሓር ከዓ ለውጢ ክኾነኒ ኢለኒ። እንተ ተረዲእካ ዶ? እንታይ እዩ ዝገርመኒ? በል ሕጂ ሻርኔራ ከፊትካ ምዝራብ ጀሚርካ። ሓራይ እስከ በል እንታይ እዩ ዝገርመካ? ንሕናስ ብዘረባ ክንዲ ዝዳደኸምናስ ገሊአንስ ኮለል ክብላ እንዳሓደራስ ወላ ሓንቲ ዘይኮና። እንታይ ገድሽካ ሕብእብእ ተብሎ? በዓል ሚልካ ዘይትብል ስዲ ስዲ ስዲ። ህዎ በይንኺ ዲኺ? ደሓር ከዓ ኣይትሰስዕ እባ ንበይነይ ምባል ጽቡቕ ኣይኮነን። መወዳእትኡ እኮ ነዛ ለውላው መልሓስካ መቐስ ገይረ እንድየ ክቕንጥባ። ኣንቲ ሚልካ ሓፍተይ ኣብቲ መንገዲ እንዳመፀኹሳ ኣብ ሓደ ኩርናዕ ኮፍ ኢላ ክትበኪ ፀኒሓ ሓንቲ ጓል። እዋይ ሓፍተይ ኢሂ እንተኾይና? ኣጥኒሶማ እቲ ዘጥነሳ ከዓ ኣብ ባር ዶ ኣብ ናይቲ ተላለየ ኢላትኒ። እንተትርእያስ ምፈለጥክያ። ትፈልጥያ ትኾኒ ኢኺ። ኣነ ደኣ እሞ ክንደይ ኢለ ክፈልጠን እየ? ንሳ ከማን ከምኡ ኢላትኒ። ሚልካ ትበሃል ትፈልጥ ዶ ተበልኳስ ክንደይ ኢለ እሞ ክፈልጥ እየ ኢላትኒ። እውይ ንስኻ እኮ ዘይሽቁልካ ምስራሕ ናትካ እንድዩ። ሕጂ እንታይ ኮይና እታ ጓል? ነቲ ዘጥነሳ ይለለየቶ። እዋእ እሞ እንታይ ደኣ ትገብር ኣብቲ ጎደና? ኦ ናተይ ዝብልዋ እናተተረኽበ ትኸውን። ንስኻ እኮ ጥዕና የብልካን እንድዩ። ካብ ባባ ከይከውን ከብደይ ሓቒፈ ዘለኹ። እንታይ እሞ ጸገም ኣለዎ? ይኸውን። ደሓር ከኣ ደይ ሓዊ እዩ ዝኾነኩም። ዋእ ይኽደኖም። እንታይ ገይሮምኺ ጓለይ? መን እዮም? እታ ጓል ወላ እቲ ዝውለድ ቆልዓ። ባባ ደኣ ንዝቐደምና ከማን ኣይጠቐመና። መጺጽ መጺጽ እየ መጺጽ። ኣቲ ሚልካ ሓፍተይ በጃኽን ጥንቅቕ በላ። እቲ ገለ ክትገብራ ከለኽንሲ ገለ ግበራ ሓደራኽን። እንታይ? ከመይ ውዒልካ ኣካቲኖ? ዕረም እዛ ናተይ ሳጓስ ንዓኻ ዶ ክበካ? ካብ ንዓይስ ንዓኻ ትቐርብ። ጋጫ እንታይ ደኣ ትስሕቕኒ? ዋ ዘይምሳኻ ምስኡ እየ ኣነስ ደሊኻዮ ደኣ ብነብስኻ። ቴንኪ ወዲ ኣካት ዓርከይ ኣኽለን። ኢሂ ሳጓ ጸጊብካ ዲኻ? ኣብ ክፈትዮ ኣብዛ እግረይ ወዲእኪ በበርባዕተ ተዘይነቢዕኺ ባባ ዝኣተዋ የእትወኒ። ዕርዶም ኣይኮንኩን ከርእየኪ እየ። መወዳእትኡስ ባባ ከም ዝሞተ ኣሚንካ ኣሎ። ኣታ ቆልዓ እዋይ ዕርዶም ኣይኮንኩን። እዛ መዓልቲ እዚኣ ከይትርስዕያ። ኣብ ህይወትኪ ተቐንዚኺዮ ዘይትፈልጢ ቃንዛ ከቐንዝወኪ እየ። ከርእየኪ እየ። ከይትርስዕያ እዚኣ። ዋዕ። ፋራ፣ ፋራ እየ ፋራ። ኣሕፍርኒ ኸዓ ከምኡ ብለኒ። መሓንሽ ነይርኩም። በዓል ፈልጥ። ከቐንዝወኪ እየ ኸዓ ኢልኪ። ይኽደንኪ ጥራይ ከይምርዓወኪ። ኣታ ቆልዓ። እንታይ ደኣ እሞ ክንብል፣ ምስኡ ምምርዓው ጥራይ ህይወትኩም ንኸቐንዝወኪ ዝኽእል። ኣታ ቆልዓ። መልሓስ፣ መልሓስ በቃ ዋንጋ ተሪፍካ። ኣንታ ተጸኒሕናስ ገና ካልእ ክንርኢ ኢና። እንታይ ፕሮብለም? ነዚ ፍቕርና ኣይደገፎን እዩ። ዋ፣ ኢኸሲ ተሰከመና ደልናካ ኢና። ዋይ፣ ኣታ ናተይ ድብልካ ይሰባይ ድኸፍኣካ። ዋይ፣ እዛ ኹም ብላኻ ካብ ተዓጽፋሲ፣ ነዚ ዘረባኻስ መእሰሪ የብሉ መጥመሪ ይብሉ ጌርካዮ። ዋይ። ኣጸቢቕለይ ኣለልኪ ዲኺ ምስ ውላድኪ ዝኣክል? ፍቕሪ እኮ ደረጃ ዕድመ ኣይፈልን እዩ። በጋጣሚ ብቐዳማይ ቴሌቪዥን ሪአ ነይረ፣ ስገልጽዎ ነይረ። ልክዕ ምስዛ ናህና ኣመሳሲለያ። ኣብ ፍልልይ ዕድመ ደሎ ፍቕሪ ዝመቀረን ነባሪን ኢላ ትገልጾ ነይራ። ሎሚ ኸኣ ተሪፉ እንዲ እዚ ተዓብያ ዶ ይዓብያ እዩ ድብል ዘረባ። ደሓር ከኣ ንስኻን ሌላን ፍቕርኹም ከተስተማቕሩ ከለኹምሲ ሜሳ ኮይኑ ኮነኩም ኢልና እናሰላም ከይበልናኩም ንሓልፍ ነበርና። ወለከ። ንዓናሲ ከምዞም ናይ ተጓሰጥቲ ዳኛ ይኮይንና ዘላ ዓርከይ። እዝጊ መሓርካ። ካብኣ ንስኻ ኢኻ ተደንግጽ። ዋ፣ ኣይትፈላልየና እባ፣ ዋንበዱ እኳ ኢና። ፍቕሪ ዝበሃል ነገር ኣይፈልጥዎን እዮም እዚኦም ትግርኛ ተዛረብቲ። ወላ ኤርትራውያን፣ እነግረኩም፣ ኣነ ካብ ኤርትራዊ ወሊደ። ምሳይ እንዳሃለወ እዚ ኤርትራዊ ሓደ መዓልቲ I love you ከይበለኒ ከይዱ። I love you ትባል ኣይትወፅእ፣ ወላ ፈትወኪ ከደ ይብለኒ፣ ወዲ ርግምቲ። ኣይበለኒን። ምስ ኣባረርክዎ ግን፣ ምስ ተሰጎጎ ግን፣ ሓመድ ብላዕ ሰይጣን ኮይኑ ተራእዩኒ። ደሓር ደኣ ፍቕሪ ወፂለይ እንድዩ ጸሊአዮ እንዴ። በኺ፣ ወላ በኺስ ምንም ሰብ የማይመሰለኒ። ብዙሕ ማለት እማ ክበኪ ከሎ። በዚ መስኮት ይርኦ፣ መስኮት ከፊተ ይርኦ፣ በዚ እንታይ ይበኪ ንፍጡን ንብዓቱን ተሓዋዊሱ። ኮት ሰይጣን። እንኳዕ እታ መሓዛይ ረኣየቶ ምስክር ኣላትኒ ሩታ። እንኳዕ ረኣየቶ። በኺ እንድዩ። ኣይ፣ ኣታ ኣይበክን ኢላትኒ። ዋ፣ ክደይ ኣይበክን እዩ። ዋ፣ ዋ፣ ኤርትራዊ ወዲ ድበኪ የብልናን ኢላትኒ እታ መሓዛይ እታ ሩታ። ሩታ ግደፊ። ኣይ፣ ኣይኣመንክንን? ኖ፣ ኖ ኢላትኒ። ሓደ መዓልቲ ስልኪ ደዊላትለይ፣ ስልኪ ምስኣ እንዳዕለልኩ መፅዩ። 10 ሰዓት ክኸውን ናይ ምሸት ጭር ኣቢሉ። መን እዩ ትብለኒ? ኦ፣ እሱ እዩ ዝኸውን። መን ደኣ? ካልእ ኣብዚ ገዛ ጭር ዳብል የለን፣ እሱ እዩ ዝኸውን ብላ። እሞ ከይትኸፍትዮ ትብለኒ ናይ ኤርትራዊት መሓዛይ ድማ፣ ኪፕን ግበርዮ እሞ ብመስኮት ከምዚ ጌርኪ ኪፕን ከይርኪ ስምዕዮ ትብለኒ። እሺ፣ ስምዒ እስኺ ኸኣ ኢለያ፣ እንታይ ከም ዝብል ስምዕዮ፣ እዛ ምጥራይ ከመይ ከም ታብክዮ ስምዒ ኢለያ። ኣይትኣምንንን እንዲኺ ክትሰምዕዮ ኢኺ ሎማዓንቲ ኢለያ። ሕራይ ኢላትኒ፣ ትሰምዖ። ሽዕኡ፣ "ክፈትኒ፣ ክፈትኒ፣ እንዳ ሓፍተይ ክኸይድ ኣይደለኹን፣ ክፈትኒ በጃኺ" ኢሉኒ። "ኣይከፍተካን እየ፣ ስቕ ኢልካ ኺድ" ኢሉ። "ኦ፣ ብማርያም፣ ኦ" ይብል። ኣቲ ሰኺሩ ድዩ ትብለኒ? ኣይሰኸረን፣ እንዳ ምጥራይ ታብክዮ ደላ ኢለያ። ዋላ ሰኺሩ ተኾነ ከማን ኡያ ተብሎ። እንተኾንካ ብሎ፣ "ብማርያም ክፈትኒ።" ሽዕኡ ረኣዩ። "ኣይኣመንክንን ምሽ ነርኪ?" ኢለያ። ሎሚ ግን ሓንቲ ቪድዮ ለንቀነ ኣብዚ ክልተ መዓልቲ ብዛዕባይ ፖስት ተባሂላ። ጓል ከረን ቪድዮ ሒዛትሉ ዝሓውና ሕማቕ ኣሎ። ነብሰይ ከጥፍእ ይብላ ኣሎ። እቶም ትፈልጥዎ ደሃይ ግበሩ ገለ ኢሉ ሓደ ሓቂ የለን ዝብል ኣካውንቱ ኣብ ፌስቡክ ፖስት ኢሉ። ልዕሊ 400,000 ቪውስ ተረኣያ፣ መዓት ኮመንት ተጻሒፉሉ፣ ልዕሊ 1,000 ላይክ ገለ ረኺቡ። ድሓር ብዙሓት ትፈልጡኒ ሰባት ደዊልኩም ገለ ተረጋግጹ፣ እዚ ጉዳይ ደሓን ድዩ፣ ደሓን ዲኻ ገለ ምስ በልኩምኒ፣ ኣነ እኳ ኣይተገደስኩሉን ነይረ መጀመርያ፣ ድሓር ግን ምስ በዝሐ፣ ሓሶት ብዝደጋገም ሓቂ መስል፣ ሓቂ ከኣ ኣብ ሰዓቱ ሓሶት እዩ ዝበሃል። ስለዚ እዚ ነገር ሓቂ ከም ዘይኮነ ንኸረጋግጸልኩም፣ ወላ እውን ነቶም ብቐረባ ዘይትረኽቡኒ ጫፍ ርኢኹም ሓቂ ዝመሰለኩም ሰባት ስለ ዘለኹም፣ ብመንገዲ እዛ ቪድዮ ገይረ፣ እዚ ሓውና ፖስት ዝበሎ ካብ ሓቂ ዝረሓቐ ምዃኑ ዝኾነ ነገር ዘጋጥመኒ ከም ዘየለ ንኽሕብረኩም እየ እዛ ቪድዮ ሰርሓ ዘለኹ ማለት እዩ። ሽዑ ፖስት ምስ በላ እኳ፣ ኮመንት ጽሒፈሉ ነይረ ድሕሪ 24 ሰዓት ገለ ኣቢለ። ተጋጊኻ ንምንታይ ከምዚ ጌርካ ተጸልመኒ ገለ ኢለዮ። ሶሪ ክሳብ ክንድዚ ትኸይድ ኣይመሰለንን፣ ንጸወታ እየ ሓሲበዮ ገለ ኢሉ ኦሬዲ ሕጂ ደምሲስዋ ኣብታ ኣካውንቱ የላን። ንጸወታ ሓሲበዮ ምስ በለንስ ገሪምኒ። ብጻይ ቁኑዕ ከምዚኣስ እምበኣር ጸወታ ኣላ፣ ዘርከበስ ኣድጊ ሓጽብ ይብሉ ኣቦታትና። ኣርኪብካስ ብኸምዚ ትጻወት ኣላ። ኢማጂን ኣብ ቀረባ ዝጸንሐ ሰብ ነይሩ ተዝኸውን ዝኾነ ነገር ተዘጋጥመኒ ኸ። ብዝኾነ ተጋግየ ከምዚ መሰለንን ኢሉ ኦሬዲ ደምሲስዋ ስለ ዝኾነ ዘይጋገ ሰብ የለን። ካብ ጌግኡ ዘይእረም ዓሻ ኦሬዲ እታ ቪድዮ ኣልይዋ እዩ ካብቲ ናቱ ኣካውንት። እቲ ነገር ሓሶት ምዃኑ ግን በዚ ኣጋጣሚ ከረጋግጸልኩም እደሊ። እቶም ነታ ቪድዮ ኩላ ዘይትፈልጥዋ፣ እታ ቪድዮ ኣብ 2022 ናይ ሓድሽ ዓመት ናይ 2023 ዘቕረብክዋ ጆክ እያ ነይራ። ከምዚ ፈሊጠ እንዳበኸኹ ገለ መለ፣ ኣብ 2022 ዘውሃኹኹም ገለ ገለ ኢለስ ኣብ መወዳእታ ሽዑ ገና ኣብ 2023 ክሕረኩም እየ ገለ ኢለ፣ ኣብ ብጆክ እየ ዝውድኣ። እቶም ዘይረኣኹማ ኣብ ናተይ ፌስቡክ ስክሮል ጌርኩም ኣብቲ ቪድዮ ኣብ ታሕቲ ክትረኽቡዋ ትኽእሉ ኢኹም ማለት እዩ። ካልእ ብዛዕባ ምንባዕ ምስኣ ተኣሳሲረ ንእሽተይ ገለ ክብል ከምቲ ልሙድ ማለት እዩ። ማለት ሓቂ ሓይሽ፣ እዚ ናተይ ዝሓውና ፖስት ዝበሎ እኮ ከምዚ ቪድዮ ተታሒዝኒ ገለ ዝብል እንድዩ። ወዲ ከምኡ ኣይብልን እዩ። ጓል ኣንስተይቲ እያ ከምኡ ትብል። ዝበዝሕ ኣብ ሶሻል ሚድያ ከም ንሪኦ ሲ ጓል እያ ተታሒዝኒ ቪድዮ ገለ ገለ ትብል። ወዲ የለን። ግን ብዛዕባ ምንባዕ ካብ ኣምፀ ግን፣ ወዲ ተባዕታይ ክነብዕ እንተ ደኣ ጀሚሩ ኣብ ቅድሚ ሰብ ጋይስ ወዲኡ ማለት እዩ፣ ብዘይ ቀልዓለም። ምክንያቱ ብሕጊ ተፈጥሮ ደቂ ተባዕትዮ ወይ ከዓ ሰብኣይ ሰብ እንዳርኣየና ኣይንነብዕና። ሰብኣይ ሲ ሰብ እንዳርኣየስ ኣይነብዕን፣ ሕፅር ዝበለ። ምክንያቱ እንታይ ዝብል ኣበሃላ ኣሎ? ደቂ ኣንስትዮ ጌገአን ንኽሽፍና ይነብዓ፣ ደቂ ተባዕትዮ ከዓ ቃንዝኦም ንኽሽፍኑ ፍሽኽ ክብሉ ገለ ዝብል ኣበሃላ ኣሎ። Which means ወዲ ተባዕታይ ንብዓቱ ንብዓት ዓሳ እዩ፣ ሰብ ኣይርእን። ሰብ እናርኣየ ክነብዕ ተጀሚሩ ግን ወዲኡ ኣሎ፣ ኣብ ኣፍ ደገ ሞት ኣሎ ማለት እዩ። ብፍላይ ናብ ሶሻል ሚድያ ተመፂኡ ካልእ ኣርእስቲ እዩ። በቃ ላስት ከምዚ ናይ ሱሳይድ ናይ ነብሰ ቅትለት ኣንፈት የርኢ ከም ዘሎ ርዱእ ነገር ጌርኩም ውሰዶ። ምክንያቱ ንብዓት 99 ፐርሰንት ስምዒት፣ 1 ፐርሰንት ከዓ ማይ እዩ ዝበሃል። ሕጂ ሕሰቦ፣ 99 ፐርሰንት ንውሽጢ እንዳሓባእኻ ክትነብር ቀሊል ኣይኮነን። ስለ ዝኾነ እዩ ደቂ ተባዕትዮ ካብ ደቂ ኣንስትዮ ኣብ ሓዳር ኣብ ሰብኣይን ሰበይትን ቀዲሞም ይሞቱ ገለ ይበሃል። ዋላ ኣብ ዓዲ ገለ ቸግበሩ ሰብኣይን ሰበይትን ዝነበሩ ገለ ትፈልጥዎም እንተ ደኣ ብህይወት ዘይሃልዮም፣ ርግፀኛ ልዕሊ 90 ፐርሰንት እቲ ሰብኣይ ቀዲሙ ሞይቱ፣ ኣንለስ ብሓደጋ ገለ እታ ሰበይቲ ቀዲማ ተድዩ ሞይታ። ምክንያቱ ደቂ ተባዕትዮ ከም ዝብለኩም ቃንዛና ስለ ንሓብእ ብሕጊ ተፈጥሮ ብውሽጢ ይጎድኣና እሞ ቀልጢፍና ንሞት ንቃልዓ ማለት እዩ። ዋላ ፍቅሪ እውን ደቂ ኣንስትዮ ሓንቲ ጓል ኣንስተይቲ ብወዲ ተነቢዓ ናይ ብሓቂ ኣፍቂራቶ ኣላ ማለት እዩ። ሓደ ወዲ ብሓንቲ ጓል ተነቢዑ ግን ንቐጻሊ ወይ ንድሕሪ ሕጂ ከምቲ ናታ ገይሩ ንኻልእ ጓል ከፍቅር ኣይክእልን እዩ ገለ እዩ ዝበሃል። እንታይ ማለት እዩ? በቃ ወዲ እንድሕር እናነበዐ ናብ ቅድሚ ሰብ መፂኡ ሲ በቃ እቲ ነገር ሲ በቃ ፋክት እዩ፣ ዋላ ሓንቲ የማን ጸጋም ዘለዎ ነገር ኣይኮነን ማለት እዩ። ብፍላይ ኣብ ሶሻል ሚድያ ምዃ ድገደደ እዩ። ኣብ ሶሻል ሚድያ ሓደ ወዲ ተባዕታይ እናነበዐ እንድሕር መፅእ ኣሎ ጋይስ ተወዲኡ፣ ሬድ ላይን እዩ፣ ቀይሕ መስመር እዩ። ኦልሬዲ ነብሰ ቅትለት ንክፍፅም ኣብ ቀረባ በፂሑ ኣሎ ማለት። ስለዚ ተኽኢልና ክንሕግዝ ክንክእል ኣለና፣ ብዝከኣል መጠን ትሪት ክንገብሮ ክንክእል ኣለና ማለት እዩ። ማለት ኩሉ ነገር ይውዳእካ ኣብ ህይወት፣ ኩሉ ነገር ተወዲእኩም ናብ ሶሻል ሚድያ መፂኹም ትነብዑ ከዓ እታ ክብለኩም ደሊ፣ ንሽግር ሽግርካ ኣይትነግሮን ኢኻ ጋይስ። ንሽግር ሽግርካ ተነጊርካ ሽግር እዩ ዝውስኸልካ። ስለዚ ሶሻል ሚድያ ሽግር እዩ። ዝተፈላለየ ዓይነት ከለር ሕብሪ ዘለዎ ሰብ ስለ ዘሎ ከምዚ ሞዛይክ ነገር እዩ፣ ተረዲእኹምኒ? ዝሓሊ ኣሎ፣ ዘይሓሊ ኣሎ፣ ዘጋድድ ኣሎ፣ ዘየጋድድ ኣሎ። ስለዚ ንሽግርካ ሽግርካ ኣይትነግሮን ኢኻ፣ ናብ ሶሻል ሚድያ ኣይተምፅዎ። ሶሻል ሚድያን ውሕጅን እንዳስሓቀ እዩ ዝወስደካ። ሕጂ ነጊረኩም ነይረ፣ ካባይ ጀሚርካ ኩላትና ንጥንቀቕ ማለት እዩ። ንዓይ እውን ይምልከት እዩ እዚ መልእኽቲ። ቃንዛኻ ንሰብ ዝወሃብ ነይሩ ተዝኸውን ቃንዛ ይምሃብኩም። ከቐንዝወኩም ገለ ኢለ ዘይኮንኩ፣ ማዕረ ክንደይ ቃንዛ ከም ዘለኒ ክርድኣኩም ኢላ ትዛረብ ዝነበረት ጓልሲ ቃንዛኣ ምስ ተቐበልዋ ቃንዛ ይብላ ገለ ይብላ ጸኒሓ። ኣይተማሩ በጃኹም። ደጎል። ዲና። ክሓተካ እንዶ ደጎል። እንተ ኾንካ ኢኻ ንዓይ ክትርኢ ከለኻ ምስላል ትጅምር? ኖ፣ ኖ፣ ንስኺ ኣይኮንኩን፣ ብነብሰይ። እሞ እንታይ ዘጨንቕ ኣለካ? ነገራትካስ ምስ ሰብ ኮንካ ዘይትፈትሖ። ናይ ሎሚ ሰብ ሲ ምሳኻ ኮይኑ ሽግራትካ ክፈትሓልካ? ናይ ሎሚ ሰብ? ንስኺ ግን ጻዕዳ ኢኺ። ጻዕዳ ኢኺ ንስኺ። እምበር ናይ ሎሚ ሰብ ደኣ እሞ መሊሱ እኳ ሽግርን ጭንቀትን ዝፈጥረልካ። ከመይ ማለትካ ደኣ እዚኣ? ዘቋናጽብ፣ ሕልምታትካ ዝረግጥ ተደይኮይኑ መን ኣሎ ዝሕግዝ? ሕልምታትካ ንኸተስምር ዝሕግዘካ ሰብ ኣሎ ብዚ ሰዓት? ሓደ ሰብ ክስእን ኣነ ዝሕግዘኒ? ሓደ? ኣነ ሕልምታተይ ከስምር ኣይክእልን። ኣነስ ሓደ ሓደ እዋንሲ ኣነ ድየ ሓሊፈዮም ዘለኹ ኢለ ሓስብ። ግን ሓደ ሰብ ዝሕግዘኒ፣ ሕልመይ ዘስመረለይ ሓደ። ደሓን፣ ደሓን። ኣጆኻ ኣይተማርር እሞ ደሓን። እንታይ እዩ ሽግርካ ጥራሕ ኣዕልለኒ። ግደፍዮ እሞ ካልእ። ዝሰራሕኹም ደርፍታት ኣብ ህዝቢ ከይበጽሑ እንዳጓሓፉ ጓሓፉ ኣለዉ። እዞም ምሳይ ዘለዉ መሳርሕተይ ከኣ እሞ እቲ መቐጥ ጨጉሪ ሰብ ድዮም ክቕምቅሙ ሒዞሞ፣ ዋላስ ሕልምታተይ እዮም ክቐማቐሙ ሒዞም ኣይፈለጥኒ። ሕልመይ ከምዚኣ ገይሮም ኣጽቢቦማ በቃ። ዋ፣ ክሳብ ክንዱ ናይ ጥበብ ዓቕሚ ኣለካ? ማለተይሲ ብናይ ጥበብ ክእለትካ ትተኣማመን ኢኻ? ኣይሰማዕኽን ኮንኩ እምበር ከምዚ ከማይ ኢልካ ኣይምሓተትክን። እውይ ዶጊተይ፣ እዚ ደኣ እሞ እንታይ ዝሕስብ ኣሎ? ደሓን ኣጆኻ፣ ሓደ ዝፈልጦ ኣሎ ሃፍታም መዋሊ፣ ምስኡ ከተሓሕዘካ እዩ። ናይ ልብኺ ዲኺ? ናይ ብሓቂ ዲኺ? ናይ ብሓቂ ዲኺ? ብሓቂ ይብለካ ኣለኹ ዶጊተይ። ስለ ምንታይ ዘረባ ኣድልይዎ እቲ ዲሞ? ኦኬ፣ ደውሉሉ፣ ደውሉሉ። ዶጊተይ፣ ሕሳብ የብላ ሞባይልካ። ካብዚኣ ደላ ሞባይልካ ሲና ክትጽለኒ መዓት ሓንቲ መዓልቲ ዘይተዕውት። ናትኪ በል ደውል፣ ደውል ብላትኪ። ደውል ትራንስፈር ገብረልኪ፣ ድሓር ካርድ ከእትወልኪ። ጆኻ። ኣነ ክነግረካ ሜሮን ሓወይ፣ ቅድም ቀዳድም ብስውኣት ዝመጽእ ኣይፈቱን። ስውኣት ዝጸርፍ ሰብ ኣይፈቱን። ኣነ ስውኣት ምስ በሉ ኣበየናይ ታባ ኮይነ እየ ሓደራ ኢልና ኢሎም ክላገጹ ምስ ጀመሩ፣ ቀትሪ ምድሪ ኣብ ከባቢ ኡራኤል እየ ነይረ፣ በኽየ። ማልያ ኣምጽለይ ኢለ ገዚኤ፣ ማልያ ጥዋፍ ገዚኤ ካብ ኡራኤል ገለ ቤት ስእሊ ብጸሓይ ከይደ ተሳኢለ ገለ መለ ፖስት ዝበልኩዎ ኣሎ። ተረዲኻን? ከምዚ ዓይነት ላግጺ ቀሊል ከይመስለካ፣ ጽቡቕ ኣይኮነን። ገንዘብካ ወሲድልካ ዝኸደ ስዉእ ከማን ክትከስስ ከቢድ እዩ። እቲ ፖለቲካ ሕጂ ዘሎ ኣይኮነን፣ ንሕና ሸይጣን ኣይግምቶን እዩ። ተረዲኻን? ግን ከ ከነመሓላልፎ ወይ ከኣ ከነብሎ ዝግብኣና ነገር እንታይ እዩ? እስኪ ኣብ ደገ ዘሎ ድዩ ኣብ ውሽጢ ሃገር ዘሎ ድዩ እንድሕር ተፋቒርና ብፍቕሪ ኩሉ ነገር ይሰዓር። መንግስቲ ይጥፋእ፣ ብጥይትን ብዓረር ጥይትን ገለ ዝመጽእ ለውጢ የለን። የለን ሕጂ ከማን ኩሉ ሻዕ። ኣነ ከኣ እቲ ኤርትራውነት ከኣ መትከል፣ ኣብ መትከል እየ ሕጂ ከማን። ወላ ጸሪፍኒ ሰብ ኣይሸማቐቕን። ብጥይት ሓሊፈ ዝመጻኹ ሰብ እየ። ግን እንታይ እዩ፣ በቃ ነቲ ዝጋገ ዘሎ እስኪ ንዓ ንረዳዳእ። ሕጂ ኣብ ግብጺ እኮ ተቃወምቲ ኣለዉ። ተቃዋማይ ለባም ተቃዋማይ ይፍጠረልካ። ተረዲኻኒ በሃላ? እቲ ተቃዋማይ ናይ ግብጺ ግን ነቲ ፕሬዚዳንት ወይ ገለ መለ ሰላጣ ይገብርዎ እዮም። ግን ነቲ ፕሬዚዳንት እንተ ደኣ ተንኪፍካዮ ንስኻ ሓቢሮም ምስኡ ኮይኖም እዮም ንዓኻ ሰላጣ ዝገብሩኻ። ከምዚ ዓይነት ተቃውሞ እውን ክመጽእ ኣለዎ። ስምዓኒ፣ ስምዓኒ፣ ስምዓኒ። ሽቓቕ ገለ መለ ኣነ የዕርን እየ፣ ተረዲእካ ኣለኻኒ? ሽቓቐ ገለ መለ የዕርን እየ። ክኸብራ እየ፣ ክኸብራ ዋጋ፣ ተረዲእካ ኣለኻ? በረኸት፣ ኣነ እኳ ሮቤል እየ። ወላ ንዓይ ዲኻ ትሕስወኒ? ኣታ ስምዓና፣ ኣታ ኣያ ግደፉና፣ ኣሽኽ ተለዚዝና ኣቡና። ግደፉና እስከ በጃ ኢለካ፣ ከሊና ኮይዞ። ኣሽኽ ሰለዝን ሽቑል እንታይ ደራኸብ ኣለዎ? ኣሽኽ ተለዚዝ ብሽወደን ተረዲኻ ኣለኻ? ፈንጠዝያ፣ ሓጎስ፣ ደስታ ማለት እዩ። ሕራይ ዶ? ባዕኪ ይብለካ እታ ሓሳዊ ሎቕማጽ። ባዕለይ ዝሓቆኻ ባዕለይ ዝነገርኩኻ ሰገልቢጥካ ንዓይ ሽውደን። ኣታ ደዊላ፣ ኣታ ደዊላ፣ ሓንሳብ፣ ኣታ ሓንሳብ እንዶ። ኣታ ፍቕረይ ደዊላ። ኣታ ኺድ በሃል ሓድሽ ነገራት። ችድ፣ ችድ፣ ተቐበላ። ሄሎ። ሄሎ። እንታይ ደኣ ጠፊእካ? ኦ፣ ሶሪ፣ ሶሪ፣ ሶሪ። ኣጋጣሚ ብወደብ ንብረት ስለ ዘእተኹ፣ ኢመርጀንሲ ቀልጢፍካ ምጻእ ስለ ዝበሉኒ እየ ከይደ። ሶሪ፣ ክነግረኪ ይግብኣኒ እዩ። ደሓን፣ ግን ክትሕጎሲ ሳርፕራይዝ ክገብረኪ እታ ሞዴል ጃምባ ኣበል ሰዲደልኪ ኣለኹ። ናይ ብሓቂ? ወስ። ክትሕጎሲ። መን? እሞ ካብ ባጽዕ፣ ጨው ዶ ዓሳ ክመላልኪ? እንታይ ይሓይሽ? እንታይ ይሕሸኪ? እውይ፣ እውይ፣ ኣደይ ትሙት ደይ ደግማ፣ ኣደይ ትሙት ድሕሪ ሕጂ ኣደርቢሾምኒ እዮም። ውይ፣ ኣንስ ይሓልፈለይ። ናይ ጓልን ናይ ወዱን ቋንቋ በበይኑ እዩ። ብደገ መጺኻ ስኻ ንጓል ገጻ ተለዊጡ ጸኒሕካ፣ እንታይ ደኣ ደሓን ዲኻ ደኣ ገጽኪ ተለዊጡ ተልካያ፣ ኖ፣ ዋላ ሓንቲ ኣይኮንኩን እንተ ደኣ ኢላትካ፣ ብዙሕ ነገር ኮይነ ኣለኹ ደጋጊምካ ሕተተኒ ማለት እዩ፣ ብናይ ደቂ ኣንስትዮ ቋንቋ። እስኻ፣ ኦኬ፣ ዋላ ሓንቲ ኣይኮንኩን ስለ ዝበለትኒ ኢልካ ሪሞት ኣልዒልካ እንተ ደኣ ቲቪ ወሊዕካ መሊስካ ኢኻ ነዳዲ ትውስኸሉ ዘለኻ ነቲ ኣጋጢምዋ ዘሎ። ዋ፣ ብስምዒተይ ኣይግደስን፣ ደጋጊመ ይሓተኒ እያ ትብል። ዋላ ሓንቲ ኣይኮንኩን እኮ ኢላትካ። ደጊምካ እንድሕር ሓቲትካያ እውን፣ ዋላ ሓንቲ ኣይኮንኩን ምሽ ኢለካ ክትብለካ ትኽእል እያ። ግን ደጋጊምካ ኣቀባጢርካ ሕተተኒ፣ ሓቒፍካ ሕተተኒ ማለት እዩ። ብናይ ደቂ ኣንስትዮ ቋንቋ እዩ እዚ። ኦኬ። The same ከኣ ደቂ ተባዕትዮ ከኣ እንተ ደኣ ገጹ ተለዊጡ ጸኒሕኪ፣ እንታይ ደኣ ደሓን ዲኻ ደኣ ገጽካ ተለዊጡ እንተ ኢልክዮ፣ ዋላ ሓንቲ ኣይኮንኩን እንተ ኢልኪ እንታይ ማለት እዩ? ደጊምኪ ኣይትሕተትኒ፣ በይነይ ክኸውን ደለኹ ማለት እዩ። በይነይ ነዚ ሽግር እዚ ክፈትሖ። እስኺ ከም ወዲ መሲልኪ፣ ከም ጓል መሲልኪ ወዲ ደጋጊምኪ እንተ ደኣ ከምኡ ኢልካ ሓቲትክዮ፣ ተጨንቒ ኢኺ ዘለኺ። ተጨንቐኒ ኣላ ብውሽጡ፣ እንታይ ገይረ እየ ካብ ዝወዓልክዎ ተኸፍኣኒ ኢሉ መዓት ጉርምርም እዩ ዝብል ውሽጡ ብኣፉ ከምኡ ይብልኒ። መይሱ ሽግር ከይውልዕ እንተዘይመሪርዎ ማለት እዩ። ስለዚ ቋንቋና ንፈላለጥ። ደቂ ኣንስትዮ እንተ ደኣ ዋላ ሓንቲ ኣይኮንኩን እንተ ደኣ ኢለን ደጋጊምኩም ሕተትወን። ወዲ ከኣ እንተ ደኣ ዋላ ሓንቲ ኣይኮንኩን ፕሊስ ግደፍኒ እንተ ደኣ ኢለኪ፣ በቃ ደጊምካ ኣይትሕተትዮ። እንታይ ክትብልዮ ትኽእሊ? ቴክ ታይም፣ በቃ ግዜ ውሰድ፣ ሬዲ ምስ ኮንካ ክትነግረኒ ትኽእል ኢኻ ኢልኪ ስፔስ ሃብዮ። እንተ ደኣ ቋንቋና ተፋሊጥና ሞር ክንረዳዳእ ንኽእል ኢና። I love you all። እዚ ዝብሎ ዘለኹ ሓቂ ድዩ? ደቂ ኣንስትዮ ኣብ ኮመንት ሴክሽን ጸሓፋ። ደቂ ተባዕትዮ ከኣ ሓቂ ድዩ ዝብሎ ዘለኹ ኣብ ኮመንት ሴክሽን ጸሓፉ። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. Love you all. ዘክሪ፣ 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 ዘክሪ እንዶ፣ ዘክሪ፣ ዘክሪ። ከይተማነና ንፈላለ። ነውሪ እዩ፣ ነውሪ። ኣነ ንስኻ ጉድጓድ ንኽራር ንኹኖ ዘክሪ፣ ትናቀደም ፍቕሪ። ዘክሪ፣ ልኻይ ተለኺኺ፣ ኮለል እንዳልኪ። ዘክሪ፣ ኣንታ ዋይ፣ ኣንታ መሰንቆ እንዳሃረመ እዚ እንታይ ጌርና ቆራጥ ኣትወና? ንዋሕ እንዳለ፣ እቲ ንዋሕ እኳ ትክሳይ እኳ እዩ። እዚ ኤሌክትሪክ ኮበሮ ምሻሎ እዞም ናይ ዓድና ዘምፅኡ ሓደ ግዜ። ግደፎ እስከ ክደርፍ እዩ። ዘክሪ፣ ዘክሪ እባ ዘክሪ፣ ዘክሪ፣ እቲ ናይ ቀደም ፍቕሪ። ኣብታ መወዳእታ ኣላ ሽዒ ዝርዝር ምስ በለ ግዲ ኮይኑ፣ ዘክሪ ዝብል ምስ ወደእ እኳ ሕር ይብል። ኣጉዶ ነይራትኒ፣ ኣጉዶ ናይ በይነየ፣ ኣጉዶ ነይራትኒ። ኢዳ፣ ኣጉዶ መረባዕ፣ ናይ መረባዕ ኢልካ እኳ ኮላሶ ከይትደርፍ ሲ። ኢዶም ኣይስኣኑ ወሲዶምለይ፣ ኢዶም ኣይስኣኑ ወሲዶምለይ። ሓግዘኒ ደንደን፣ ሓግዘኒ ድንዱን። ሓንሳእ ኔርና ምስ ተፈላለና ኢለ፣ ምሉእ ለይቲ ኣብ ዓይነይ ክትረኣየን ድቃስ ዘይብለይ ለይቲ እየ ሓዲረ። ምስ ዋላ ሓንቲ ነገር ከተሓዞ ዘይክእል እምበር እብለኪ፣ ምስ ዋላ ሓንቲ ነገር ክተሓዝ ዘይክእል። ኣነን ንስኽን በይንና ኣብ ገነት ኤደን ዝኣተና ኮይኑ ይስምዓኒ። ብየማንና ጸጋምና ወሓይዝ ሩባታት እናወሓዙ፣ ማእለያ ዘይብሎም ፍሩታታት ሓትነኦም ትቑጸሮም በዓል ሜለ፣ በዓል ኣራንሺ፣ በናናታት ልክዕ ከም ሰራዊት ደድሕሬና ዓጂቦምና እንዳኸዱ እዩ ዝረኣየኒ። መላእኽቲ ክንፎም ካበይ ናበይ እዮም? እቲ ሓደ ዳርጋ 30 ሜትሮ ዝኸውን መልኣኽ ብየማን ብኽንፉ እናንሳፈፈ ዓለም ንፍቑራት ትኹን እናበለ ይኸይድ። እዚ ኩሉ እናረኣኹ እንከለኹ ሃንደበት በየን ዝመጹ እዮም ብኣካል ጸልማት ዝመጹ ጸረ ፍቕሪ ኢና ዝብል ኣብ ኣፍ ልቦም ሽቦ ምስ ተጠቅዖም ዓቢ መቐስ ፍቕሪ ናይ ጀርዲን ዝመስል መቐስ ዝሓዝ ተወርዊሮም ናባይ ኣይመጹንን። ካባኺ ፈልዮም ክሳደይ ኣይቅንጥቡንን። ሽዓ ዝባህረርኩ ሕጂ ተበራቢረ እየ ዝድውለልኪ ዘለኹ። ኣይ ቢንያም፣ እሞ ደሓን በቃ፣ ኣነ እውን ደሓን ቅሩብ ናፊቐካ ኣለኹ። ሎማዓንቲ ሕራይ በቃ ንራኸብ። እሞ ሄሉ፣ ሰዓት 7 ሎሚ ተተራኸብና እንታይ ኣሎ? ሎማዓንቲ ጽባሕ ዶ ትኾነልና ቢኒ? ኖ፣ ጽባሕሲ ካብ ሰዓት 4 ክሳብ ሰዓት 6 ብኮንትራት ኣየር ካብ ኣስመራ ናብ ባጽዕ መገሻ በጺሕካ ምምጻእ ኣለኒ። ኣሃ፣ እሞ በቃ ሕራይ ሎማዓንቲ ዋላ ንራኸብ። ጽቡቕ ነይሩ ሎሚ እዋን። እሞ ሰዓት ክንደይ ይኹን? ሕራይ ጽቡቕ። ሰዓት 4 ጽቡቕ። በቃ ሕራይ ጽቡቕ። ሰዓት 4 በይ ክጸንሓካ። 4 ኣብ ሃኮሰ ንግበር። ሃኮሰ? ሕራይ ጽቡቕ። ኣይዶንግህን። ቀዲመኪ ኣለኹ ኣነ ኣብቲ ቆጸራ። ሕራይ። ወይልኡ ደኣ ዝወልደኪ እምበር ዘእተወክስ ይፈትሓኪ እያ ትብል። ሕራይ እንታይ ማለት እዩ? ንምንታይ ከምኡ ተባሂሉ? እዚ ሕጂ ንምንታይ እዩ ዝገልጽ? ኩሉ ግዜ ወለድና ስለ ዝወለዱኻ ወላ ሓንቲ ክብሉኻ ኣይክእሉን እዮም። ንኣብነት ከምዚ ምሽ ላም ሓዊ ወለደት ከይትልሕሶ ነደደት፣ ከይትጉሕፎ ወለደት፣ ብኹሉ ተገደደት ከምዚ ገለ ከምዚ ዝብላ ባህሪ ግን ኣለኪ። ንምስላት ብምስላት ትገልጺ ኣለኺ። ኖ፣ ኖ፣ ሕጂ እሱ እንታይ ማለት እዩ? ኣዴኻ ንዓኻ ሽሕ ግዜ ኣጉህያ፣ በቃ መዓንጣ ከብዳ ዋላ ሓሪራ ኮላ ውላዳ ስለ ዝኾንካ ትገብረካ የብላን። ንኸምኡ እዩ። እቶም ዝወለዱኽስ ምስ ኩሉ ኣበራትክ ድዩ ምስ ኩሉ ነገራትክስ ክቕበሉ ክኽእሉ እዮም። እቲ ዝምርዓዋ ግን ጓና እዩ። ንዓኣ ፈቲሑስ ካልእ ሰበይቲ ከምጽእ ከም ዝኽእል ስኒ ክኣምን ይኽእል እዩ። ኣበይ ቦታ ይበሃል ኢልኪ ትሓስቢ? ማለት? ማሲ፣ ኣበይ እታ ጓል ኣንስተይቲ ሲ ኣብ ከመይ ኩነታት? ኣብ ከመይ ኩነታት? እታ ምስላስ ወፂኣ ትኸውን ኢልኪ ትሓስቢ? ኦኬ፣ ከምዚ ንሓዳር ዘይበቕዐት በሶሮ ገለ ዝኾነት ጓል ኣንስተይቲ ኮይና ትስምዓኒ። ትኽክል፣ እሺ። ኖ፣ ሕጂ ኣብ ሓዳራ ዘላ ጓል ንሓዳራ ብቕዕቲ ከም ዘይኮነ ምስ ረኣይዋ እዮም ዝምስላ። ከምኡ ክኸውን ይኽእል፣ ዋላ ቅድሚ ምምርዓዋ ከዓኒ ንሓዳር ብቕዕቲ ከም ዘይኮነት ተገንዚቦም ዝበልዎ እሱ እዩ፣ እሱ እዩ። ዝያዳ ክንጽረልና። ክንደይ ግዜ እውን ኣዕሊለላ፣ ኣብ ዳርጋ ሞይተ ነይረ። ንሓንቲ ስራሕ ክሰርሕ እዛ ሃኒ ሃኒ ፓርት ቱ ንኽሰርሓሲ ጉየይኒ እሞ በዛ ድሕሪ መኪና ክኣትው እየ እሞ ዕጸውያ ኢለያ። ሽው ኢለ ብኣ ምስ ኣተኹ ካሜራ ተዳልያ ኣብታ ናይ ድሕሪት መኪና ምስ ኣተኹ ጁ ኢላ ምስ ዓጸወቶ እዝነይ ልኩት ሽዑ ንሽዑ። እሞ ክወጽእ በሉ ገለ ኣይስማዕን እዩ ካብኡ። እሞ ንኺድ ወዲና እንዲና ናይ መወዳእታ ስእሊ እያ እሳ ነይራ። ክፈትዎ ተበልካስ መፍትሕ፣ መፍትሕ ኣበይ ኣሎ? ማይናስ፣ ማይናስ፣ መፍትሕ ኣበይ ኣሎ? ተሓዝክዎስ ኣብዛ ጁባይ ሒዘያ ኣትየ። ናይታ መፍትሕ። መኪና እዋ። ኦይ ማለት ክመውት እየ። ብነብሰይ ከኣ ዓቕሊ ከጽብብ መዓት እየ። እዚ ምኽዳን ገለ መለ ምዕባጥ ጸልማት ገለ። እዋ። ከም ገለ ትንፋስ ሓፅረኒ። ኣብኡ ከዓ በንዚን ገለ መለ ከዓ ነይሩ ምስቲ ጨና ዓይን ላዕሊ ታሕቲ ኮይነ በቃ። ኣታ ማይናስ መፍትሒ ባ ደሓን ደሓን ምሳይ እዩ ዘሎ ደሓን በቃ ንሞት ክመውት እኳ ምሽክንክን ዝብል ዘለኹ ማለት ሲ በቃ ደሓን ክስታይ ግበሩ በቃ ክስታይ ግበሩ ደሓን ደሓን ኣብዚ እንድያ ሒዘዮ ዘለኹ ደሓን ኪዱ ኪዱ። ብምንታይ ክንከይድ? እታ መኪና ከዓ መኽፈቲኣን መተስኢኣን ንሱ እዩ። ኩሉ እዩ። ከተማ ከይንህሉ ከዓ ቀዲድካ ከይትኸፍቶ እቲ ታእሽሙ ርሑቕ ኢና ደልና። ብምንታይ እዮም ከ ክወስድዋ? ዓቕለይ ጸቢብኒ በቃ። ብሰዲለ መራኸቢ ከይህልዋ ከዓ ዕፅውቲ እያ እታ መኪና፣ ዋላ ሓንቲ በቃ ሙማት እያ። ሕጂ ስቶም ድገንዙ ሲ ተዓጻጺፈ ከይጸንሖም እሞ ዋላ ሰጥ ክብል ከምዚ ኢለ ክስታይ ክብል ሰጥ ከይትብል ከዓ ሰጥ ኣይተብለካን እያ እታ መኪና። ትጭበጥ ኢኻ፣ እዋ። ትንፋስ ሓጺርኒ፣ በንዚን በርቲዕኒ፣ ረሃፅ በዝን በዝን ኮይኑ በቃ ክመውት እየ ማለት እዩ። ካስ ትማሻ ኸንሻ ኣለካ ወይ ክመውት እየ ማለት እዩ። እንታይ ደኣ እሞ እዛ ነፍሰይ ቅብጽ ቅብጽ በቃ ቅብጽ። ኦይ እሞ ሕጂ ደኣ እዛ ስራሕ ንመን እዮም ክብዎ ኢልካ ከዓ ናይታ ስራሕ ከዓ ምሕታት ኣሎ። ኣታ ኣለኻ ዶ? በቃ ሃለዋት ኣጥፍኤ ስቕ። ኣንታ ንስበሮ እንዶ ንስበሮ ገለ ኢሎም ሲ ምጽእ ኢላ እታ ጓል ክፍት ኣይላ ጥውቕ ኣይላስ ከፊታታ ኣይሰጠመትን ጸኒሓ። ኣይሰጠመን ነይሩ። ከይሰጠመት ሲ ዝኹሉ ጭንቀት ውፅእ ምስ በልኩ ረሃፅ በዚ በቃ ወረር ብኩሉ በዚ ወረር ወረር ረሃፅ ረሃፅ። እታ ደሓን ዲኻ? ደሓን እየ ንኺድ። ብድሕሪኡ ኣብ ዝኾነ ነገር ዝዕጾ ክኣቱ ከለኹ መፍትሕ ቸክ ክገብር ኣብ ጁባ።